ቅድሚ ሕጂ ንክቡር ጠቕላይ ሚኒስተር ኣብይ ኣሕመድ ምስ ኢሳያስ ምስ ቀረበ ሓቂ ሓይሽ ተቐይምናሉ ኢና፣ ጠልሚትና ነቒፍናዮ ኢና። ደኣይ ክስኢኑ ኮይኑ ንሽታ ማይ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ንሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝራነይና ደስ ዝባሎ ቪድዮታት እኒሁ። ሓደሽ ቤተሰብ ታለኹም ኩለኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ እዚ ዝመችኩም ላይክ ላገርኩም ጀምሩ። ሓት እስኪ ንኸላ ቪድዮና እስኪ ሓት ከም ጀመሪ ቪድዮና ክኾን እስኪ ብዛ ዝለላ ቪድዮ እስኪ ንጀምር። እዛ ቪድዮ እዚኣ ካብቲ ሓወልቲ ናብ ሓወልቲ ትሰጋገረሉ ናፊቐዮ ይብለና ኣሎ። ዝኒ ሓውና እስኪ ሪና ንመለስታ ቪድዮ። ሕደግዎም በይዛኹም፣ ሃት ቫይብ ይገብሩ እዮም፣ ደስ ዝብለካ ሙድ እዮም። ሕደግዎም። ፖው፣ እሺ፣ እስኪ ሓቲ ቪድዮ ከም ትሪኦኹም ወይ ዝመስል ኣብዚ እኒኦ ቪድዮ እስኪ ሪና ንመለስ። ሓደ ዓለም ለኻዊ ሕቶ እየ ክሓተካ። ኣዝዩ ፍሉጥ ስነ ጥበበኛ እዩ። ፍሉጥ ብደረጃ ዓለም ስነ ጥበበኛ እዩ። እሱ ዝገብሮ ምንቅስቓስ ፍሉይ እዩ። ፍሉይ ስለ ዝኾነ ኸዓ ኣብ ሓደ ኣጋጣሚ ነቲ እሱ ዝገብሮ ምንቅስቓስ ክትደግሙ ትኽእሉ ዶ ተባሂሉ ሓደ ውድድር ተኻይዱ። ንሱ ንባዕሉ ኸዓ ኣብቲ ውድድር ተሳቲፉ። ሳልሳይ ወፂኡ፣ ክልተ ቀዲሞሞ። ቻርሊ ቻፕሊን። ብኸመይ ደኣ ኣበይ ረኪብካያ እካ እዚኣ ደኣ? ብዓርከይ እንድዒ ስነ ጥበባዊ ተኾንካስ ናይ ስነ ጥበባውያን ከተጽንዕ ግዴታ እዩ፣ ሕጊ እዩ ነው። ቻርሊ ኣቱም ሰባት ኣነ ይነገርኩም ናይ ብልቢ እየ ዝብለኩም ዘለኹ፣ ባዕሉ እዩ ቀልጢፉ መሊስዋ። እሺ፣ ንቐጽል። እስኪ ኣብዚ እኒኣ፣ ኣዴና ጻዕዳ፣ ብባህሊ ትግርኛ ይስዕስዑ ኣለዋ እሞ፣ እስኪ ሪና ንመለስ ኣሕዋት። ው። ተኣምር ኣሕዋት፣ ማለት በቃ ብስነ ስርዓት ምስዞም፣ ሰብ ገዛ እየን ዝስዕስዓ ኣለዋ፣ በቃ ብስነ ስርዓት። ፐው ኢለ ብል ዝሓት። እሺ፣ ንቐጽል እስኪ። እስኪ እዚ እኒኦ ኣቦና እውን ሪና ንመለስ እስኪ ኣሕዋት። ደኣይ ክስኢኑ ኮይኑ ንሽታ ማይ። ኧረ ፋዘር፣ መን እያ? መን እያ ወደይ? ይናፍቕ ኣለኹ፣ ናፊቕክ ዶ ኸማይ? ኧረ በይዛኺ ንዒ፣ በይዛኺ ምፂ። ተረድአሎም ንፋዘር። እንታይ እዮም ገይሮም ኸ ከምዚ ገይርካ ተሳቕዮም ኣለኺ? ማት ግፍዒ እኮ ይኾን እኮ እዩ። ሕደጋባ፣ ንምንታይ? ኪኖ እምባ ኹርባ ኣብቲ ስግር ባሕሪ። ፋዚኣ ምስኪን። ዘለኽ ኣሚነ ደሃይ ባግበሪ። ምስኪናይ። እሺ፣ ንቐጽል። እስኪ እዚ ኸዓ send it to your friend ይብለና ኣሎ። ሄሎ ጨጎራ። ዮው ፋጨ። ጨጎራ፣ 120 ቪድዮ ሰዲድካለይ፣ ገና 70 እኳ እዩ ዘሎ። ዋ፣ ኣይትቖርስን ዲኻ እታ? ፋጨ፣ ፋጨ፣ ኩለን ረኣየን እተን ቪድዮ በጃኻ። ብፍላይ ሚካል ፖስት ኢላ ኣላ። ዋ፣ ኣይምልከተንን እዩ ናይ ሚካል። ሚካል ሓጺር ክዳን ጌራ ተሳዕስዐት ንዓይ እንታይ ክገብረለይ? ጨጎራ። ዋ፣ እንታይ ኢኻ ከ ጥዑይ ቪድዮ ዘይትሰደለይ? ዝሙት ጥራሕ። ዋ፣ እንታይ እዩ? ቤስት ፍሬንድኻ ተኾይኑ በቃ ስሒልካ ኢኻ። እንታይ እየ ገይረካ? እንታይ እየ በዲለካ? ዝሙት ጥራሕ ሰደለይ። መንፈሳዊ ነገር ኣይትሰድድ? መንፈስካ ዳ ይሰለብ። ዋ፣ ጥዑይ ቪድዮ ስደደለይ። ኣታ 10 ተሪፈና ኣለዋ፣ ሰን ክሰደልካ እየ። ሓደራኻ ካብ ኦንላይን ጨጎራ፣ ከይትወጽእ። ገንዘብ ስደደለይ። ህይወት ከቢድኒ ኣሎ። ገንዘብ ስደደለይ። ህይወት ንዒቓትኒ። ህይወት ብእምኒ እያ ተማስጎኒ ዘላ። እንታይ ክገብረልካ ቲክቶክ? ዘይትሰርሕ። ያ ግደፈኒ፣ ዓኽ፣ ፋጭ። ጨጎራ። እሺ፣ ንቐጽል። ኦኬ፣ ኣታ ስምዓኒ። ኣታ ናይ ካናዳ እንዲ ተቓጢበልካ ዝዓርከይ፣ ትመጽእ ኣላ ከማን ኣዲስ ኣበባ። ባዕልኻ እዩ በጃ፣ ንዓይ ከይተላለየኒ ዓርከይ ዶ ገለ ኢልካ? ዋይ። ዋ፣ እንዳፋታ ክትወስደና፣ እንታይ ክገብርለይ? ሻርምጣ። ዝሓውና ናይ ካናዳ ፋታ እየን ፎትያ ይብለና ኣሎ። ሓቂ ድዩ እስኪ? ኣሳኹን ከምኡ እንዳገለጽክን። ወይ ጉድ። ሕጂ ክሓተኪ ሲስተረይ፣ ሲንግል ዲኺ እስኺ? ያ። ቅድሚ ሕጂ ዓርኪ ነይርኪ ድዩ? ናይ። ሓቢብቲ ድምፂ ባትሕትዮ። ናብ መዛዘምቲ። ሓፍተይ፣ ናብ መዛዘምቲ። እወ፣ እወ፣ ኣጆኻ፣ ኣጆኻ፣ ኣብ ኢደይ ዝኣተወ ጉዳይ። የ። ሕጂ ካብ ቀደም ሲንግል ኢኺ ማለት እዩ። እሞ ብራዘረይ ሓፍቲምና። ብጣዕሚ። ኮነ እኮ። እዳ ሓቂ ተኾይኑ፣ ያ። ድንግል ተኾይኑ እኮ ድንግል እዩ። ክነግረኪ እሞ፣ ራይ፣ ትልቅ ጎርጀስ፣ ቆንጆ እያ፣ ጽብቕቲ እያ። እወ። ሕጂ ንምንታይ ክሳዕ ሕዚ ደይሓዝኪ? ማቴዎን ጽቡቓት እየን፣ ኣስለን ሰብኣይ ዘይሕዛ። ዋይ፣ ንምንታይ? ከምዚ ኣይሓትሱንን እዮም ኮይኖም። ወት? ማለት፣ እሺ፣ ንቐጽል። ሕጂ ምናልባት ሰበይትኻ እንተይ ዝህሉ ነይራ፣ ምናልባት ማለት እዩ። ኣነ ሰበይትኻ ክኸውን ምኽኣልኩ ዶ? ብሓደ ምናልባት ዘይላ ነይራ ተትኸውን። ከባድ ሕቶ። ንኣብነት እዩ፣ ኣይትፍራ። ንኣብነት ይብላ፣ ገለ ይብላ፣ ገለ ይብላ። ሰበይቲ፣ ሰበይቲ እያ። እሞ ሕቶ ተሳሓሕቶ። ተሓቲትካ ክትምልስ ኣይትኽእልን። ኖ፣ ኖ፣ ሕቶ ተሓቲትካ ክትምልስ ኣይትኽእል ኢለ ኣይኮነን። በቃ፣ ያ። ኣታ እንታይ ደርፊ እዩ ነይሩ? በቃ ኣማዕዲ እየ ረኺበያ። በቃ ከምዚ ኣይለሱ ኢለ ይብለኪ ኣለኹ። ኣሊሸ ኣላሊሸ እየ ረኺበያ። እሞ ሕጂ እስከ ንኣብነት ቅድሚ መዓስ ክንደይ ጌርኩም እሞ ካብቲ ጅምሩ? ዋ። ሽኮሪና፣ ፖሊስ እንታይ ሰሪሑ ክበልዕ? ክንደይ? ቆጻጸር። ኖርማል ሕቶ እንዲ ጋይስ፣ ትፈልጥዎም እንድሕር ሰበይቲ ትፈልጥዋ ተኾንኩም ክንደይ ገይሮም ኣለዉ ካብ ዝጅምሩ እኳ ንገሩኒ። ኣይ፣ ኖ፣ ኖ። ባይዘይ፣ ና እስኪ ንኣብነት ቅድሚ መዓስ እስኪ እዚ ከዓ ሚኪ ሓያል መርማሪት ረኺባቶ። እስኪ ንኣብነት ቅድሚ መዓስ ክንደይ ጌርኩም እሞ ካብ ትጅምሩ? ዋ። ሽኮሪና፣ ፖሊስ እንታይ ሰሪሑ ክበልዕ? ክንደይ? ኖርማል ሕቶ እንዲ ጋይስ፣ ትፈልጥዎም እንድሕር ሰበይቲ ትፈልጥዋ ተኾንኩም ክንደይ ገይሮም ኣለዉ ካብ ዝጅምሩ እኳ ንገሩኒ። ኣይ፣ ኖ፣ ኖ። ባይዘይ፣ ና ምፍጣር፣ ና፣ ሰብ እኮ 10 ደቂቃ ኣለኮ በቃ ክረዳዳእ ይኽእል እዩ። ልብኻ እዩ ዋና ዝፍለጥ። እወ፣ ናይ ቅድሚ እቲ በይንኻ ዝነበርካዮ ግዜ ሲ፣ ኣነ ሽዑ ኣነ ንስኻ እንተትፈላለ ነርና ገለ ኢለ ክሓተካ ሓሲበ ከለኩ ኣይኮነን እንተ ትፈልጥ። ወርሒ ጌርና። ዋ፣ መዓስ ወርሒ? ሕጂ ማለት እዩ? ኦ፣ በቃ ሓደ ወርሒ። ደሓን ሓድሽ ፍቕሪ። ኣይተሓተ ስልክዎ። ናይ ተዋሒጥለይ ብዘይ ዓለም ማይ ገይረ ወላ ክብሪ ዘይኮነ። ዋ፣ እታ ማይ እሳ ክልክል። ሚከ ቃ ፎቲዋ ይዲሓት። እሺ፣ ንቐጽል። ሕዚ ለምሳሌ ጽብቕቲ ጓል፣ ሕዚ ዶ ወሰዱለይ፣ ናጋ ዶ ወሰዱለይ እናበልካ፣ እንትን ኢኻ ትኾን፣ እናተጠራጠርካ ኢኻ ትነብር። እቲ እንደገና ድሓልፍ ሰብ ብጥስ ኣቢሉ እናበልዐ ስለ ድኸይድ የባእሰኪ እዩ። እና ጽብቕቲ ጓልና ዓተር ጥቓ ገዛኻስ ከቢድ እዩ። ሕዚ ሃመይ ትርእያ ሰጉ? እዚኣ ሽኮሪና እያ። ሕዚ ድሕሪ እዚኣ ሒዘያስ እናተቓለስኩ እየ ክነብር ማለት እኮ እዩ። እወ፣ 36 እባ መግበሪ ጽቡቅ ጌርና ክንርእየኪ። የሳይ! Thank you. Yeah, yeah. ደባለይ። ሰገን ደቃ ጽቡቅ ኤክስፒሪየንስ እኒአዋ ኣሕዋት። ስኮር ክንሪኣ፣ ሶይት ሓወይ እንድያ። ኣፍ ልበይ ነፊሓ ክዛረብ ኣለኒ። እዋ፣ ግድን። ኣሕዋት ኢና ሰጉ። بعرف زي أختي، أنا بعرف أصلاً عشان ክንሪአካ ሓውና ኣኽንበኪ። ليش ما تسألي؟ ነብዲ መባርያ ሰበይትካ። بعدين. ሓፈል፣ ሓፈል እንታይ ይበሃል ነበረ? بدي أسوي لكم بعدين. أقعدي. لا، ما عندي مشكلة مع لبست قاعدة حلو هدوم. عندك هدوم. شفتي؟ مثلاً ሕጂ ኣነ ራይ ጀርፋፍ እየ ከምዚኣ ክብለልኪ እየ። ጀርፋፍ ኣለኹ፣ ገዛ ኣለኹ ሕጂ ና። ኦኬ፣ ከማ ትስኢነ። እግዚኣብሔር ሰብ ዓይኒ ሓፍተይ እንዶ ከምዚኣ ጥውይ። ሓፍተይ እንዶ መኾንኪ። እወ፣ ጥውይ በሊ። ንዐ፣ ንዐ ወለል ኣይተልዓሊ። ማዕራፋ። ኣብዚ ክስታይ የብለይን እኮ። እንታይ? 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 ሰጉ። قاعد يقولوا لا، انت حبيتيه له ولا هم حبوه له؟ لا، لا، ما حبيته. ውይ በዳን። ኣይፈተወትካን። ኣነ ንዑ ይበልኩኽን። ኣሃ። በቃ። ኣልክቱብ። ሲንግልና ሒዝና፣ ገገዛና። ነይ፣ ንዓኻ ኣይኮነትን፣ ንዓኻ ውይ፣ ኣነ ሓፍትኻ ገዲፈካ ዝኸድ ዘለኹ። ንዓኻ ኣይኮነትን። እዎ። እሞ ደሓን እንታይ ገደሸኩም ንዓይ ተትኮሙ ንቤ ኤነስታ ብውሽጢ ተራኸቡ እሞ 360 ገዲፍካ ዋላ ተገምጢልክ ነብስኹ ትርእዮ። ንስኻ ተገምጢልካ ነብስኻ ትርእያ። ሲክስ ፓክ ናትካ። يعني قاعد نزهر أختي، قاعد نلعب، تمام؟ እሺ፣ ሒዞም እኒአው እስኪ ሚክና ራዶም። እስኪ ሓሳብኩም ከምኡ እናገለጹ ምዃት። እስኪ እዚ እኒአው ሓውና እስኪ ርኢና ንመለስ። እዚ ፍቕርና፣ ፍቕርና። ኣይ ምስኪናይ፣ ላጋዓትካ ዶ ትነብር ኢኻ በይንኻ? እሺ፣ ናጽል። ንምንታይ ኢኻ ዘይትሕጸብ ምስ ተባሃለ ድማ፣ ደቂ ሰባት ስለ ዝሕጸቡ እዮም ዝሓሙ ብምባል፣ ብ1954 ድማ ሳምናን ማይን ናብ ነብሱ ከይለግቡ ወሲኑ ከም ዝገደፈ ርእይዎ እሞ በቃ ኣከዳድናኡ፣ ጸጉሩ፣ እሺ፣ ምሕረት የውርደልካ ኣሎ፣ ሎማት ሓሚሙ ከይኮነ፣ እሺ፣ ሓሳብኩም ከምኡ እናገለጽኩም ናጽል። ቆማል ዓጋመ። ኣንቲ ጓሓፍ፣ ንዕኡ ክትጸርፊ ኢልክስ ንዓይ ትረኽብኒ? ብጽብጽ። ኣለም ቦሻ። ዓጋመ እኮ እየ ኣነ፣ በዚ ገይረ ድሓገጭ ከብላ መስለኪ? ድርባይ። እዋ። ንባዕሉ ዘይትምልሰሉ። ተከል ገጽ ከልቢ። ክንደይ ከ ክደፍር እዩ? መን ኢኺ እሞ ንስኺ? ፍሬንደይ ኢኻ ደፋር። ንዓይ ኢልካ ኸ ዘይትገድፍያ? ፍያም ዲኺ ገለ ትበሃሊ? ብጽብጽ። ጥዕና ኣለዋ ድዩ? ተካል። ንዑ ዘይትረኽብዮ ተደሊኺ። ኣለም ቦሻ፣ እሺ። በጊዕ ሕሉ ነይረ፣ ጤል ሕሉ ነይረ፣ ኣድግታት ነይሮም። ኣነ ኣብ ገጠር እየ ተወሊደ ዓብየ፣ ነጊረክኒ። ኣነ መፀፀፅ ኣይብልን፣ ኣብ ዓዲ እየ ተወሊደ ዓብየ። ኣብ ገጠር ማለት እዩ። ግን ከ መዓለ ኢለያ ኣብታ ኤርፖርት ክመፅእ ከለኹ፣ እዛ ሃገረሰብ ባህሪ፣ እዛ ናይ ዒባን ናይ ኣድግን ናይ ጥስትን ናይ ማዕፂድን ገለን ኣብ ዓዲ ገዲፍክያ ምፂ። ሕጂ ናበይ ክትኸዲ ኣለኺ? ኣዲስ ኣበባ። እንታይ ክትኮን ዘለኪ? ጓሹቕ፣ ጓሹቕ። ኣብ ዓዲ፣ ኣብታ ኤርፖርት ባይ፣ ባይ፣ ባይ። ዓለም ቦሻዕ ቻው። ኖ፣ ዓለም ቦሻዕ ባብዚ ምስ መጻኹ እየ ኮይነ። ቻው ማህሌተይ፣ እታ ናይ ገጠር ማህሌት ባይ፣ ባይ ኢለያ እየ መጺአ። ሕጂ ምስ ወዲ ሹቕ፣ ወዲ ሹቕ፣ ምስ ፋራ፣ ፋራ፣ ምስ ከተማ፣ ከተማ፣ ምስ ኣነ ዝበለት ኣርቲስት ተወዳዲረ ሰክተ ማእኸል ኣትየ ሕምስ የብላ። ምኽንያቱ ሰልጢነ እየ ብሮ። በቃ እቲ ሓመድ፣ ወዲ ሓመድ፣ እቲ ማዕጺድ ገለ መንገፍኪ ሒዝኪ ኣብ ከተማ ኣይትእተው። በቃ መንገፍገፍኪ ሒዝኪ፣ እዚ ማዕጺድ ዶ፣ ኣርዑት ዶ፣ ነዊት ዶ፣ ገለመለ ዶ፣ እዚ መዕጸዲ ገለመለ ገለ፣ እዚ ናይ ገጠር ኣድጊ ዶ፣ ኣንጭዋ ዶ፣ ኩት፣ ዓትኩት ኣብ ዓዲ ገዲፍኪ ምጺ። ከተማ ክትኣትዊ ከለኺ ጓል ከተማ። ተረዲእክኒ? ኣለም ውሻ። ሊስን። እሺ። እንታይ ክሓተኩም ደልየ ግን? ንቐጽል እስከ፣ ኣብዚ እኒኣ ናይ ሎቤባ ቪድዮ እስኪ ርኢና ንመለስ ሓት። እንታይ ክሓተኩም ደልየ ግን ንግረ መንገደይ፣ ወለድናሲ ቀደም ካብ ሸውዓተ ወለዶ ንድሕሪት እዩ መውስቦ ዝፍቀድ እዮም ዝብሉ። ካብኡ ንቕድሚትስ ኣይፍቀድን እዩ፣ ሓቂ ምሽ? How come? ከመይ ገይሮም ነዚ ፈሊጦሞሲ? ብጣዕሚ እዩ ዝገርመኒ። እዚ ባዮሎጂካል ብሳይንስ ተጸኒዑ ገለ ዝተበጽሐ እዩ። ማለትሲ፣ ካብ ክንደይ ዓመት ተወሊድ ገለ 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 ኩሉ ክስታይ ተገይሩ እዩ። ወለድና ግን ክንድምታይ በላሕቲ ነይሮምስ ኣይገርመኩምን? ካብ ሸውዓተ ወለዶ እኛው እኮ እዩ መውስቦ ዝፍቀድ ኣብ ስድራና ተሰሚዕኹም ኣብ ምሻሎ ከምኡ እዩ ኣብ ዓድና ተዘይተጋግየ። How they know that? How they know, my man? እስኪ ሓሳብኩም ኮመንት ላገለጹ ምሓት። እስኪ ናይ መጨረሻ ቪድዮና ኮን እስኪ ኣብዚ እኒኦ ቪድዮታት እስኪ ርኢና ንመለስ ሓት። ቅድሚ ሕጂ ንክቡር ጠቕላይ ሚኒስተር ኣብይ ኣሕመድ ምስ ኢሳያስ ምስ ቀረበ ሓቂ ሓይሽ ተቐይምናሉ ኢና፣ ጸልሚትና፣ ነቒፍናዮ ኢና። ሕጂ ግን ኩነታት ኩሉ ተረዲኡና እዩ። በዚ ኣጋጣሚ እዚ ይቕሬታ ንሓቶ፣ ኣብ ጎኑ ከዓ ከም ዘለና፣ ምስ ኢሳያስ ኣብ ዝገብሮ ዝኾነ ይኹን ግጥም ብምሉኡ ብርጌድ ንሓመዱ ይኹን ህዝቢ ኤርትራ ኣብ ጎኒ ዶክተር ኣብይ ደው ከም ዝብልን ክነረጋግጸሉ ንደሊ ማለት እዩ። ስለዚ፣ እቲ ዓወትና ቀረባ ክኸውን እዩ። እዞም ንጠቕሶም ዘለና ሰባት ክሓፍሩ እዮም። ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።